You're with SBS Radio. Find more great stories in your language at sbs.com.au. ስመይ ሩማና ብርሃኑ መሓመድ ኑር፣ ኣባል ሻድሻይ ዙርያ ሃገራዊ ኣገልግሎት ካብ ሽወደን እየ። ኣብ 1997 ኣብ ሃገራዊ ኣገልግሎት ተሳቲፈ ማለት እዩ። ሻድሻይ ዙርያ 1999 ከኣ ኣብ ካልኣይ ወራር 19 ወርሒ 3 ኣብ ካልኣይ ወራር ኣብ ጽብራ ዝበሃል ከባቢ ናይ በዓል ሳውሊና ኣብ ብርከይን ኣብ ጸጋማይ ኢደይን ተሃሪመ ሰንኪለ ወፅየ ማለት እዩ። ጸጋማይ ኢደይ ካብ ላዕሊ ካብ ትሕቲ መንኮበይ ሰንኪለ ተቖሪጻ። ሕጂ ሰዓት ኣብ ሽወደን ንርከብ ማለት እዩ። ብሓፈሻዊ እቲ ኩነታት ኣብቲ ሽዑ ዝነበረን ኣብዚ ሕጂ ዘሎን እዚ ናይ ዶባት ግጭት ክገልጾ ከለኹ ኣብቲ ሽዑ ሰዓት ንሕና ደቂ ኣነ እመን ኣይትእመን በቲ ሽዑ ሰዓት ኣነ ናይ ከባቢ 17 ዓመተይ ነይረ። ሃገራዊ ኣገልግሎት ክኸድ ከለኹ 16 ዓመት ነይረ። ናይ ኩነታት ናይ ወያነ ክጅመር ከሎ ከዓ 17 ዓመት ነይረ። 1998 ምዃኑ እዩ ማለት እዩ። ኣብቲ ሽዑ ሰዓት ኣብ ናይ ጡጥ ምእራይ ዝነበርናሉ ሰዓት ኣብ ናይ በዓል ተሰነይ ካብ ዊና ተፀዊዕና ኸድና ኣብ በዓል ሸሸቢት ዓሪድና ማለት እዩ። ቀዳማይ ወራር መወዳእታ ዘይብሉ ክርስዑ ዘይክእል ኣብቲ ሽዑ ሰዓት ሓደ ንእሽተይ ሰብ ክሪኦ ዘይክእል ዓይነት ህሞት ከ ርእየ እየ። ብሓፈሻዊ ግን እቲ ኣብ ውሽጥና ዝነበረ ስምዒት ዶብና ተወሪሩ፣ ዓድና ተጋሩ ወሲዶማ፣ ዓድና ወያነ ወሲዶማ ዝዓይነቱ ኣርእስቲ ልዒሉ ስለ ዘእተወና ወላ ሓደ እቲ ኣብቲ ውሽጢ ናይቲ መንእሰይ ዝነበረ ስምዒት ሲ ብዘይካ እቲ ዶብና ንምኽባር እምበር ካልእ ወላ ሓንቲ ኣርእስቲ ዝበቐቆ ነገር የለን። ኮይኑ ተሪፉ ኣብ 1999 እንደገና ካልኣይ ወራር ኣብ ዝተበገሰሉ ልክዕ ኣብ በዓል ባድመ ነይረ። ካብ ባድመ ቢያራ ከባቢ በዓል ገምሃሎ ነይረ ማለት እዩ። 381 ከባቢ ዓሪዳ ነይራ። ብሽዑ ሰዓት እንዳ 18 ዝበሃል ናይቲ ከባቢ ህዝቢ ሰባት ናቶም ምፍንቓሎም ናቶም ህይወት ምብትታኑ ክትገልጾ ኣይትኽእልን ኢኻ። ኣብ በዓል ባድመ ዝነበርናሉ ህይወት መወዳእታ ዘይብሉ፣ መወዳእታ ዘይብሉ ስቓይ ሰብ ኣሕሊፉ፣ መወዳእታ ዘይብሉ መስዋእቲ ከዓ ንሕና ከፊልና ኢና። ብሓፈሻዊ በዚ ሕጂ ሰዓት ክሪኦ ከለኹ እዚ ኩሉ ነዚ ዓመታት ዝተኸፍለ ህይወት፣ ዝተኸፍለ ግዜያት ናይ ሰባት ህይወት ዝጠፈሉ ኣብ ጣውላ ክውዳእ ክንሱ ክንድዚ ሸንኮለል ዘበለና ስራሕ ስለምንታይ እዩ? ኣብዚ ሕጂ ሰዓት ከዓ ሽግርና ናይ ዶብ ኣይነበረን ክብለና ከለኻ ስለምንታይ ዳ ናይ ዶብ እንድሕር ደይ ነይሩ ሽግርና ንሕና ንኣሽቱ ቆልዑት ኣብ ሽግር ዘኽቲትና? ኣብዚ ሕጂ ሰዓት ከ ብሓቂ ድዩ ሽግርና ከዓ ናይ ዶብ ተፈቲሑ? ናይ ዶብ እንድሕር ሽግርና ምስ ዶብ ዝፍታሕ እንድሕር ኮይኑ ዳ ኣብ ዶብ ዘሎ ህዝብታት ኣብ ዶብ ዘሎ ኩነታት ዘይፍታሕ ካብ ስግር ዶብ ዘሎ ምስ ኦሮሞ ባእሲ ይነበረና እንኮ ቅድሚ ሕጂ ምስ ኣምሓሩ ባእሲ ይነበረና። ባእስና ወይ ሽግርና ነበረ ወይ ምትኹታኽና ዝነበረ ምስ ተጋሩ እዩ። ስለዚ ሽግርና ምስ ተጋሩ ድዩ ተፈቲሑ ዘሎ? እሱታት ኣነ ክሳብ ሕጂ ዘይተመለሰለይ ሕቶ እዩ። ካብ መጠን ንላዕሊ ከዓ ተሰሚዑኒ ኣብ ህይወተይ ክሳብ ለይት ሎሚ ብጣዕሚ እየ ሕብንቲ ንሃገረይ ምውዳቐይ። በዚ ሕጂ ዝፍጠር ዘሎ ኩነታት ግን ከይትስማዓኒ ይተረፈን። ምኽንያቱ ሓደ ሓደ ዝመልቁ ዘለዉ ሓቅታት በጫቕ ክብሉ ከለዉ ካብ መጠን ላዕሊ እዩ ዝስማዓካ። ኣይከሰርናን ይብለና ኣሎ። ንኣና ምስንካል፣ ንኣና ምስዋእ፣ ንኣና ንኣሽቱ ቆልዑት ምጥፋእ ከ ከም ክሳራ ኣይሓሰቦን እዩ እሱ ሰብኣይ። ናይ ዶብ ኢሉ ውፂእና፣ ናይ ዶብ ሽግር ከ ኣይነበረን ይብለና ኣሎ። ዶብ ተዘይነይሩ ሽግርና ደኣ ቅድሚ ንሕና ምጥፋእና ኣብ ካልእ ፕሮሰስ ቅድሚ ምእታው ክፈትሑ ይኽእል ኣይነበረን ድዩ? ኣሕዋትና ኣለዉ፣ ምዕባይ ሓወይ ኣሎ። ሕጂ ሰዓት ንከባቢ 20 ዓመት ካብ 1999 ኣብ በዓል ግንባር ናይ ኦም ሓጀር ምስ ተሰለፈ ክሳብ ሕጂ ገዛ ዘይተመልሰ ሓዊ ኣለኒ። ን20 ዓመቱ ቁማር ኢልዎ ዕድሚኡ ኖ። ዶብ ክሕሉ እንድሕር ዘይኮይኑ ዳ እሞ ዶብ ዝሕሉ እንድሕር ዘይብልና ዳ ስለምንታይ 20 ዓመት ንሓወይ ገቲርዎ ከሪሙ? ናይ ብሓቂ ተሰሚዑኒ፣ ናይ መጨረሻ ተሰሚዑኒ። ብሓፈሽኡ ከዓ ኣብዚ ሕጂ ሰዓት ከዓ ኩሉ ነገሩ ይርዳእኒ የለ። እሱ ዝብሎ ኩነታት ኣይተዳለኹን እዩ ዝብሎ ኣብቲ መደረታት፣ ኣብቲ ዘውፅኦ ቃላት ከዓ ናይ ተዘይተዳለወ ሰብ ዘይኮነስ ናይ ኣይግድሰንን እዩ ዝዓይነቱ መልእክትታት ወይ እውን ከም ሻላ ዝረኣዩ ጉዳያት ኣሎ። ንሕና ሻላ ኣይኮናን፣ ሰብኣይ ወኪልና ሰዲድናዮ። ንሕና ጉዳይና ናይ 20 ዓመት፣ ናይ 25 ዓመት ዝኸፈልናዮ ዋጋ ትርጉም ከርእየና ኢና እምበር ብሸለልትነት ኣብ ክልቲኡ ሰዓታት ኣይተዳለኹን እብል ኣሎ። ገዛኻ ዝመጸካ ሰብ ከይተዳለኻ ኣይትቕበሎን ኢኻ። ድሕሪ ዘይተዳለወ ኮይኑ ስለምንታይ ይህወኽ ኣሎ? ይርድኣኒ የለን። ብፍጹም ይርድኣኒ የለን። ከም ሰብ ኣብ ስምዒት ክኣቱ ኣይደልን እየ፣ ግን ብጣዕሚ፣ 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 ብጣዕሚ ካብ መጠን ንላዕሊ እያ ኣቐንዚኒ ዝብለካ እሞ እንታይ እየ ክብለካ? ህፃውንቲ ቆልዑት ኣብ ኩነታት ነይርናስ፣ ህፃውንቲ ቆልዑት ቀቢርና መፂናስ፣ ካብኡ ሓሊፉ ከማን ስንኩላን ክንስደድ ከማን ዓብዪ የሕፍር። ንሃገረይ ሰንኪለ፣ ስለምንታይ እንታይ ኮንኪ ኢሉ ሰብ ክሓተኒ ከሎ፣ ንሃገረይ ሰንኪለስ ምሳኻ ምሳኹም ተሰዲደ ክብሎም ከለኹ ይስምዓካ እዩ። ግን ካብኡ ተሪፉ ደሓን እስከ ነቶም ንኣሽቱ ከዓ ቁሩብ እስከ መስተርሆ ዘለዎ ሃገር ክትህልወሎም፣ ወላ ኣብ ስደትና ኮይናስ ንሕተተላ እስከ እቲ ዓድና ኢልካ ወላ ተሓሰብካ ከማንሲ ኩሉ ተገላቢጡ። ኣብዚ ሕጂ ሰዓት እቲ ፖለቲካዊ ሃዋህው ዝሪኦ ዘለኹ ግን፣ ከምዚ ኣላፋቻ ሮዚና ስካሴታ ቢራ ዝዓይነቱ፣ ኣላፋቻ ወያነ ዝዓይነቱ እዩ ዘሎ። ኣላፋቻ ብኣላፋቻ ዝስራሕ ነገራት ግን የለን። ኣላፋቻ ኢሉ ደቁ ጥፍኡ ማለት እዩ። ንሕና ጎረቤትካ፣ ናይ ጎረቤትካ ኣላፋቻ ኢልካ ዘሎ ንብረትካን ዘሎ ሃፍትካን ሸይጥካ ውራይ ኣይትገብርን ኢኻ። ብዓቕምኻ ኢኻ ትናበር። ብዓቕሚ ናይቲ ህዝቢ ኤርትራ ክነብር ኣይከኣለን እቲ መንግስቲ። ክሳብ እዚ ሕጂ ሰዓት ካብ ኩሉ ዘሕፍር ነገር ከኣ ኣብ 20 ዓመት ዶብ ንሕሉ ኣለና እንዳበለ ገቲሩና ከሪሙስ፣ ኣብዚ ሕጂ ሰዓት እቲ ናይ ኢትዮጵያ ፕሮሰስ ክጅመር ከሎ ኣርዮምና እዮም ኢትዮጵያ ኢንቨስት ዝገብርዎ ነበሩ ህይወቶም። ወላ ወያነ ዲክታተር ይኹን ወያነ እቶም ዝሓለፉ ስርዓታት ሕማቓት እምበሩ ዓዶም ግን ኣይረስዕዋን። ንሕና እኮ ኣብ ሓንቲ ሃገር ምልእቲ ወናኒት ወርቅን ወናኒት ባሕርን ክትከውኖ ዘይግባእ ነገር፣ ኤርፖርታ ድዩ ክትብል፣ ሓፈሻዊ ትሕተ ቅርጺ ናይታ ሃገር ዲኻ ክትብል፣ ካብ ኣዝዩ ዘሕፍር ፕሮሰስ ኢና ርኢና። ሓፈሻዊ ኣብ ከተማታት ኣስመራ ዝነበረ ህይወት ሃዋህው፣ ነቲ ሰብ ኦኬ፣ ሕራይ ደሓን ፈትዩ ድዩ ጸሊኡ ድዩ፣ ዋላ ውጻእ ተባሂሉ ድዩ፣ ኣብቲ ጎደናታት ነይሩ ድዩ፣ ናይ ሰላም ህይወት ዘይደልዮ ሰብ የለን። ሰላም ኩሉ ከዕርፍ ደልዩ። ብናይ ዋጋ ግን ሰላም? ብናይ መን ዋጋ? በቲ እሱ ሕጂ ኣምጺእዎ ዘሎ ሓፈሻዊ ርእይቶታት ከ ኤርትራ እሱ ድዩ ናይ ሰላም ዋጋ? ናይ ሰላም ዋጋና እሱ ኣይኮነን። ናይ ብሓቂ ሰላም እቲ ሰብኣይ ደሊ ተትኾይኑ፣ እሱ ዝበሎ ርእስትታት ቅድሚ ሕጂ ናይ ዶብ ተኾይኑ ጸገምና ብዶባት ክሕንጸጽ መልሱ ክንረኽበሉ ክንክእል ኣለና። ዘዕግብ መልሲ እምበር ኣይተዳለኹን፣ ኣይተዳለኹን፣ ኣይተዳለኹን። ብውክልና እንድሕር ክኸይድ ኮይኑ ካብ ኤርትራ ኸ መን ወኪልዎ ይኸይድ ኣሎ? እቲ ሓፈሻዊ ፓርላማ ተኣኪቡ፣ ፓርላማ ኣኼብኡ ገይሩ፣ ጉዳዩ ኣጽዲቑ፣ ውሳነ ሂቡ ድዩ ከይዱ? ወላስ ልክዕ ከምቲ ቅድሚ ሕጂ ዝገብሮ ነገር ኣርእስቲ ፓርላማ ክእከብ ተኾይኑ ኸ ካብ ፓርላማ ንታሕቲ ዓበይቲ ዓዲ ባይቶ ኸ ተዘራሪቡ ድዩ? ኣምበሰተ ገለባ ብምልእታ እኮ ኣብ ጋሻ ተደርብያ ደላ። ናይ ኣየናይቲ ዓዲ እያ ኸ ዓዳ ወላ ብዘየገድስ ባድመ ከይዳ ድዩ ወላ ዓሰብ መፂኣ ድዩ ንዓና ዘገድሰና ዘሎ ህዝብና ኣብ ከመይ ኩነታት ኣሎ? ምኽንያቱ ኣብቲ ዶብ ዝነብር ህዝብና ኩሉ ጋሽ ባርካ እዩ ተጣይሱ ዘሎ። ኣብ ጋሽ ባርካ መፂኻ እንድሕር ሓቲትካዮ ዓድኹም ናብ ወያነ ከይዳ ኣላ እሞ ዓሰብ ግን ናትና እያ ተልካዮ ንዓቶም ኣገዲሶም እዩ ዓሰብ እቲ ዓዶም እዩ ዘሎ። ኣብ ከበሳ ዓዶም ስለ ዝኸደት መቐልዎም ዓዲ ኢልካዮ ዓዲ ዝመቅል ሰብ ህሉ ኢለ ይሓስብ እየ። ኣብ ጋሽ ባርካ በፍንጫ እዮም ተጣይሶም ዘለዉ እዞም ህዝቢ። ሶ እንታይ ይኸውን ናቶም መጻኢ? ነዚኦም መጻኢኦም ከዕሪ ተኾይኑ ከዓ ቅድመ ኩነት ነቲ ታሕቲ ዘሎ ሕብረተሰብ ብፍላይ ነቲ ዝምልከቶ ኣብ ዶብ ከይዱ ሓፈሻዊ ኩነታት ክሓቶም ነይርዎ። ወላ ሓንቲ ፕሮሰስ ተገብረ የለን። ኣነ ከም ዝመስለኒ ብጥዕና የለን እየ ዝብሎ እሱ። ብጣዕሚ እዩ ተሰሚዑኒ። ምኽንያቱ ትማሊ ትማሊ ዓድና ተወሪራ እንታይ ሕሸና ኣዋግኡና ኢሉ ንሱ ክሳብ ታሕቲ መፂኡ፣ ክሳብ ክፍለ ሰራዊታት፣ ክሳብ ጋንታታት፣ ክሳብ ሓይልታት እናመፀ ይጥቕጥቐና ነይሩ። እንድሕር ናይ ሰላም ውዕል ኣሎ ዓድና እንታይ ይሕሻ ከዓ ሕጂ እውን ሰራዊት ክሳብ ታሕቲ ተሓቲቱ ጉዳዩ ከጣፍፍ ግቡእ እዩ ነይሩ። ናይ ሰላም ህይወት ዘይደሊ ሰብ የለን። ዋጋ ናይቲ ዝኸፈልክዎ መስዋእቲ፣ ዋጋ ናይቲ ዝኸፈልክዎ ካርተት፣ ዋጋ ናይቲ ዝኸፈልክዎ ደም ሰላም ክኸውን እየ ዝደሊ ኣነ። ሰላም ግን መዛዘሚኡ ክምቅር ኣለዎ እምበር ከምዚ ሕጂ ዝገብሮ ዘሎ ኣይርድኣንን እዩ። ብመሰረቱ ይርድኣኒ የለን። ውክልና ሂብኒ ኣሎ ህዝቢ ኤርትራ፣ ንዓኻ ከምዚ ሂበካ ኣለኹ፣ ንዓኻ እዚ ሂበካ ኣለኹ፣ ክርድኣካ ዘይክእል መደረ፣ ጽፈት የብሉ ኩሉ ነገር። የቐንዙ እዩ። ናይ መጨረሻ እዩ ዘቐንዙ። ኣብ ስልጣን ወላ ዘሎ ሓፈሻዊ ካልኦት መራሕ ናይ ስልጣን ማዕርግ ዘለዎ ብታሕቲ ዘሎ ክሳብ ክንድኡ ድዩ ዓዊሩ ዘሎ ስቕ ኢሉ ክሳብ ሕጂ ኣብ ኩነታት ከምኡ ኢሉ ስቕ ኢሉ ዝጉተት ዘሎ ይርዳእኒ የለን። ኤርትራ ሓደ ሰብ ጥራይ እዩ መመሓደሪ ክህልዋ ዝኽእል። ካልእ ሰብ መመሓደሪ የብላን። ብናይ ሓደ ሰብ ርእሲ ጥራይ ኢና ንዝወር። ጉዳይና ከመይ ኣሎ ኢሉ ክሓትት ዝኽእል ህዝቢ የለን። ጉዳይና ከመይ ኣሎ ኢሉ ክሓትት ዝኽእል ሓላፊ የለን። እሱታት ብጣዕሚ የሕመኒ ኣሎ ኣነ። SBS። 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 SBS Radio. Tell us what you think. Rate this podcast on iTunes. It helps other people to find us.